ናይ ሎማዓንቲ መደብና ብዛዕባ ሎው ኦፍ ኣትራክሽን ወይ ከዓ ሕጊ ስሕበት ዝበሃል እዩ። ሕጊ ስሕበት ክንብል ከለና ሲ እንታይ ማለት እዩ? ፖዚቲቭ ወይ ኔጌቲቭ ሓሳባት ወይ ኣወንታዊ እቲ ኣሉታዊ ሓሳባት ኣሉታውን ኣወንታውን ሓሳባት ምስ ሓሰብና፣ ኣሉታዊ እንተሓሲብና ኣሉታዊ ነገር ከጓንፈና ከሎ፣ ኣወንታዊ እንተሓሲብና ከዓ ኣወንታዊ ነገር ከጓንፈና ከሎ ማለት እዩ። እዚ ብኢን ተርምስ ኦፍ ፍሪኩዌንሲ ወይ ከዓ ቫይብሬሽን ዝበሃል ነገር። ፍሪኩዌንሲ ክንብል ከለና ልክዕ ከምዚ ናይ ቴሌቪዥን ማለት እዩ። ናትና ኤነርጂ ሓደ ጎቲቱ የምፃልና ማለት እዩ። እዚ ክንብል ከለና እቲ ዝሰሓብ ካበይ እዩ ዝመፅእ? እንታይ ኢና ንስሕብ? እንታይ ኢና ንስሕቦ? ኣበይ እዩ ዘሎ ዝሰሓብ? እቲ ዝሰሓብ ምሳና እዩ ዘሎ፣ ኣብ ካልእ ኣይከደን ማለት እዩ። ካባና ናባና ከዓ ይመፅእ ማለት እዩ። እዚ ኣብዘን ዝቕፅላ ቪድዮታት ክንሪኦ ኢና። ሰማይን ምድርን ተፈጢሩልና ማለት እዩ። ብድሕሪኡ ጸልማትን ብርሃንን ኮይኑልና። ብድሕሪኡ ማያዊ ኣካላትን እቲ ንቑፅ መሬትን፣ ፍረታት። ኣብ መወዳእታ ወዲ ሰብ ዝበሃል መፅዩ። እዚ ወዲ ሰብ ንምንታይ ኣብ መወዳእታ ናብ መሬት መፅዩ? እንታይ ሓሳብ ኣለኩም? ወዲ ሰብ ኣብ መወዳእታ መፅዩ። እዚ ሙሉእ ክንሪኦ ዘለና፣ እዚ ሙሉእ ክንሪኦ ዝፀናሕና ንዓና ኣቬላብል ዝኾነ ማለት እዩ። ኣብ ዝደለናዮ ግዜ ክንወስዶ ክንጥቀመሉን ንኽእል ኢና። እዚ ስለ ዝኾነ ከዓኒ ንሕና ንኽነመስግን ተፈጢርና። ምኽንያቱ ኩሉ ኣለካ፣ ዝብላዕ ኣለካ፣ ዝስተ ኣለካ፣ ትዘወረሉ ትሕምብሰሉ ቦታ ኣለካ። እንታይ የድልየካ? ስለዚ ክነመስግን ኢና። እቲ ሕጊ ስሕበት ካባና ናባና ዝበልኩኹም ነገር እንተሃልዩ እዚ እዩ። ናብ ካልእ ወላ ሓንቲ ይከደን። እቲ ፈጣሪ ክፈጥሮ ከሎ ንዓና ኣቬላብል ዝኾነ ገይሩ ኣብ መወዳእታ ልክዕ ከምዚ ተዓዲምኩም ምሳሕ ኬድኩም ኣለኹም። ምስ ተዓደምኩም ካብ ገዛኹም ከይበላዕኩም ትኸዱ። ምስ ከድኩም ሽዑ ኢድኩም ተሓፂብኩም፣ በሊዕኩም፣ ሰቲኹም፣ ኣመስጊንኩም ንገዛኹም ኢኹም ትኸዱ። እንታይ ሒዝና ክንከይድና? ሽጉርቲ፣ ኮሚደረ ገለ ዝበሃል ነገር የለን። ኬድካ በሊዕካ ሰቲኻ ኣመስጊንካ ኢኻ። ስለ ዝተዓደምካ ግን ኣይትጠራጠርን ኢኻ። የብልዑና ድኾኑ? እንተዘየብልዑና ኣይንብልና። ኣነ ስጋ ሕጂ ኢለ ይፈልጥን እየ፣ ምናልባት ሕጂ እዚ ሕጊ እዚ ኣብዘን ንሪአን ዘለና ሃገራት ኖርዝ ኣሜሪካ፣ ሳውዝ ኣሜሪካ፣ ኣፍሪቃ ኣብዚአን ዘለዋ ሃገራት ይፈላለ ዶ ኸውን? ፍልልይ ኣለዎ ኢልኩም ትኣምኑ? እዚ ሕጊ ስሕበትሲ ኖ፣ እዚ ኣፍሪቃ ጥራሕ እዩ፣ እዚ ከዓ ንኣሜሪካ እዩ፣ እዚ ንኤሽያ እዩ፣ እዚ ንኣውሮጳ እሰርሓለልና ዝኣምን ሰብ ኣሎ? ኣብ መንጎና ግን ፍልልይ ኣለና። እቲ ፍልልይ ደኣ ካበይ መፅዩ? ዋይ ኖት ሶም ኣብ ላዕሊ ክበፅሑ ከለዉ ኣፍሪቃ ኣብ ታሕቲ ኣላ? ከምኦም ኣብ 9 ወርሕና ኢና ንውለድ። ኩሉ ነገራት ኣለና፣ ሪሶርስ ኣለና። ግን እሶም በዓል ጸጋ ክኾኑ ከለዉ ንሕና ግን ብኸይ ዝበልና ኢና። ስለምንታይ? እሶም ኣዝዮም ምሁራት ክኾኑ ከለዉ ንሕና ግን ብዙሕ ኣይተምሃርናን። ስለምንታይ? እቲ ብዝግባእ ነገራት ነቲ ኣእምሮና ንሕና ነቲ ዝተዋሃብናዮ ነቲ ሕጊ ኣይንጥቀመሉን ስለ ዘለና ጥራሕ እዩ። እንተዘይተጠቂምናሉ ከዓ ሓንቲ ነገር ክንገብር ኣይንኽእልና ማለት እዩ። ኣሎ ዝብላዕ ኣሎ፣ እንተዘይበሊዕካዮ ክባላሾ እዩ። That's it። እዚ ስለ ዝኾነ ማለት እዩ። ካብ ካብኡ ብኸመይ ሕጊ ስሕበት ንጥቀመሉ ማለት እዩ። እዚ ነገር ክንርኢ እንተኾይንና ሰለስተ ነገራት ክነልዕል ኢና። ምሕታት፣ ምእማን፣ ምቕባል። ኣብ ሳይንስ ኣሎ፣ ኣብ ቅዱሳን መጻሕፍቲ ኣሎ፣ ኣብ ኩሉ ኣሎ ማለት እዩ። ስለዚ እንታይ ኢና ክንሓትት ዘለና? እንታይ እየ ደልየ ዘለኹ? ትርእይዋ ኣለኹም? What do I really want? ብልክዕ እንታይ ደልየ ኣለኹ? ዝደለኻዮ ነገር ተዘይፈሊጥካ ክትረክብ ኣይትኽእልን ኢኻ።